መዝሙር ዳዊት ምዕራፍ 68 ኣምላኽ ይትንስእ ጸላእቱ ፋሕ ይበሉ እቶም ጸልእዎ ካብ ገጹ ይህደሙ ትኪ ከም ዝብተን ከምኡ ትብትኖም ስምዒ ኣብ ቅድሚ ሓዊ ከም ዝመክኽ ከምኡውን ረሲኣን ካብ ቅድሚ ኣምላኽ ይጠፍኡ ጻድቃን ግና ይሕጐሱ ኣብ ቅድሚ ኣምላኽ ደስ ይብሎም ባህ ኢልዎም ድማ እልል ይብሉ ንኣምላኽ ቃንዩሉ ንስሙ ኣመስግኑ ነቲ በረኻ ዝሓልፍ መገዲ ጽረጉሉ ስሙ እግዚአብሔር እዩ ኣብ ቅድሚኡ ደስ በሉ ኣምላኽ ኣብ ቅድስቲ ማሕደሩ ኮይኑ ኣብ ቦዘኽታማትን ጠበቓ መበለታትን እዩ ኣምላኽ ነቲ በይኑ ዝኾነ ናብ ስድራ የእትዎ ንእሱራት ናብ ራህዋ የውፅኦም ተጻረርቲ ግና ኣብ ምድሪ ኣጻሚ ይነብሩ ወኣምላኽ ቅድሚ ህዝብኻ ክትወፅእ ከለኻ ብበረኻ ክትሓልፍ ከለኻ ምድሪ አንቀጥቀጠት ሰማያት ድማ ኣብ ቅድሚ ኣምላኽ አንጠብጠበ ሲና እኳ ኣብ ቅድሚ እግዚአብሔር ኣምላኽ እስራኤል አንቀጥቀጠት ወኣምላኽ ዝናብ ውህቤትካ ኣዝነብካ ነታ ዝሓምቐት ርእስትኻ ኣደልደልካያ ሕያዋንካ ኣብኡ ሓደሩ ወኣምላኽ ብለውሃትካ ንመሳኺን ኣዳሎኻሎም እግዚአብሔር ቃሉ ይህብ እተን ሓጎስ ዘበስራ ዓብዪ ጭፍራ እየን ናይ ሰራዊት ነገሥታት ይሃድሙ ኣብ ገዛ ዝወዓለትውን ምርኮ ትማቐል ኣብ ማእከል መጓሰ እንተሓደርኩም ከም ኣኽናፍ ርግቢ ብብሩር ክንቲታውን ብዘንጸባርቕ ወርቂ እተለበጠ ትኾኑ እቲ ኩሉ ዝኽእል ነገሥታት ምስ በተኖም ኣብ ሰሎሞን በረድ ዘነመ ከረምባሳን ናይ ኣምላኽ ከረን እዩ ከረምባሳን ኣርእስቱ ዝብዙሕ ከረን እዩ ኣቱም ብዙሕ ዘርእስትኹም ኣኽራን ነቲ ኣምላኽ ንማሕደሩ ክኹንኖ እተመነዮ ኸረን ስለምንታይ ኢኹም ቀኒእኩም እትጥምትዎ እወ እግዚአብሔር ንዘለኣለም ኣብኡ ይነብር እዩ ሰረገላታት ኣምላኽ 2,000 ኣሽሓት ጊዜ ኣሽሓት እዩ እግዚአብሔር ኣብ ሲና ኣብ መቕደሱ ኣብ ማእከሎም እዩ ናብ ላዕሊ ደየብካ ምርኮ ማረኽካ ኣብ እግዚአብሔር ኣምላኽ ኪነብሩስ ካብ ሰብ ካብቶም ተጻረርቲ እኳ ውህበት ተቐበልካ እግዚአብሔር ይባረኽ ነንመዓልቲ ጾርና ይጸውር ኣሎ ንሱ ኣምላኽ ምድሓና እዩ ኣምላኽ ስንኣና ኣምላኽ ምንጋፍ እዩ ካብ ሞት ምውፃእ ድማ ናይ እግዚአብሔር ኣምላኽ እዩ ኣምላኽ ግና ርእሲ ጸላእቱ ኣረ ነቲ በደሉ ዝመላለስ ጎታን መንበስበስ ታኡ ክጭፍልቆ እዩ እግዚአብሔር ኣጋርካ ኣብ ደም ኪረግጻ መልሓስ ኣኽላባትካ ኸዓ ካብ ጸላኢ ግድኡ ክረክብሲ ካብ ባሳን ክመልሶም ካብ መዓሙቕ ባሕሪ ክመልሶም እየ በለ ወኣምላኽ ዑደትካ ናይ ኣምላኸይ ናይ ንጉሰይ ዑደት ናብ መቕደስ ረኣዩ ቅድም ዘመርቲ ደሓር ቃነይቲ በገና ሰዓቡ ከበሮ ዝወቕዓ ደናግል ኣብ ማእከል ነበራ ኣቱም ካብ ዓይኒ ማይ እስራኤል ዝኾንኩም ንእግዚአብሔር ኣምላኽ ኣብ ማሕበራት ኣመስግንዎ ኣብኡ ቢንያም እቲ ምንኣስ ኩሎም ገዛኢኦም መሳፍንቲ ይሁዳን ጭፍርኦምን መሳፍንቲ ዛብሎን መሳፍንቲ ንፍታሌም ኣለዉ ኣምላኽካ ንሓይልኻ ኣዘዞ ወኣምላኽ ነቲ ዝገበርካልና ኣጽንዓዮ ስለ ቤት መቕደስካ ኣብ ኢየሩሳሌም ነገሥታት ውህበት ከምጽውልካ እዮም ብሩሮም ጾይሮም ምእንቲ ክመጽኻ ንኣራዊት ሰልሰላ ንኣኼባ ኣብዑር ምስ ምሩኻት ኣሕዛብ ገስጾም ነቶም ብውግእ ዝሕጐሱ ኣሕዛብ ፋሕ ኣብሎም መሳፍንቲ ካብ ግብፂ ክመጹ እዮም ኢትዮጵያ ቐልጢፋ ኣእዳዋ ናብ ኣምላኽ ክትዝርግሕ እያ ኣቱም መንግሥታት ምድሪ ነቲ ኣብ ልዕሊ ናይ ጥንቲ ሰማያት ዝኸይድ ኣምላኽ ዘምሩ ንእግዚአብሔር ዘምሩሉ እንሆ ንሱ ንድምፁ ነቲ ብርቱዕ ድምፁ የስምዕ ኣሎ ንኣምላኽ ምልኪ ሃቡ ግርማኡ ኣብ ልዕሊ እስራኤል ምልኩ ኣብ ደመናታት እዩ ወኣምላኽ ካብ መቕደስካ እተፍርህ ኢኻ ንህዝቡ ሓይልን ስልጣንን ዝህብ ኣምላኽ እስራኤል እዩ ኣምላኽ ይባረኽ